ሰላም ሰላም ተኸታተልቲ መደብ ጩራ ፍልጠት፣ ከመይ ኣለኹም? ከመይ ቀኒኹም? ንሎማዓንቲ ካልኣይ ክፋል ናይ ምዕራፍ 2 ሒዘልኩም እየ መፅየ ዘለኹ። ንሎማዓንቲ ንሪኤን find and replace ማለት እዩ። ኣብቲ ፅሒፍናዮ ዘለና ዶኩመንት ዝተደጋገመ ቃል ረኺብና ንብምሉኡ ከዓ ብሓንቲ ብሓንሳብ ክንቅይሮ እንተደሊና ከመይ ጌርና ንቕይሮ? Find ንገብሮ መጀመርያ፣ ሽዑ ከዓ replace ከመይ ጌርና ክንገብሮ ንኽእል፣ ከመይ ጌርና ብኻልእ ቃል ክንትክኦ እንተደሊና። ንኣብነት 10 ፔጅ ዝኣክል ፅሒፍና ፀኒሕና ክንከውን ንኽእል ኢና። ግን ኣብዚ 10 ፔጅ ዘሎ ስፐሊንግ ተጋጊና እንተ ፀኒሕና፣ ዝኾነ ፊደል ተጋጊና ተፀኒሕና፣ ክንቅይሮም ከዓ እንተደሊና ንብምሉኡ በብሓንቲ ለቒምና ካብ ንቕይሮ ኣብ ብምሉኡ ዶኩመንትና ፅሒፍናዮ ዘለና ብዝሒ ፔጁ ብዘየገድስ ክንደይ ብዝሒ ፅሒፍና ኣለና ረኺብና ከመይ ጌርና ብሓንቲ ግዜ ንብምሉኡ ንቕይሮ፣ ነቲ ሓንቲ ቃሲ ቅድም ንረኽባ ሽዑ ብምሉኡ ከመይ ጌርና ንቕይሮ ኢና ሎማዓንቲ ክንርኢ ማለት እዩ። ስለዚ እዚኣ ኣቐይሕ እዚኣ ታሽም ጌርያ ዘለኹ፣ ካልእ ሕብሪ ሂበያ ዘለኹ። እሳ ስፐሊንግ ተጋግያ ኣላ። ጩራ ክትከውን ዘለዋ ጨ ጌርያ ኣለኹ መጀመርያ ፈሊጠ ማለት እዩ። ከመይ ጌርና ጩራ ትብል ከም ንቕይራ። ስለዚ እዚኣ ከም መርኣይት ኮይና፣ ግን እቲ ብዝሒ ዶኩመንት ዋላ ኣዝዩ ብዙሕ ይኹን ግን ሓንቲ ዓይነት ከምዚኣ ጨራ ደበላ ብምልአን ከመይ ጌርና ንረኽበን ከመይ ጌርና ከዓ ንዕርየን ማለት እዩ። ስለዚ ኣብኣ ከላ ሰላም ተኸታተልቲ መደብ ጨራ ፍልጠት፣ ከመይ ኣለኹም? ንሎሚ ካልኣይ ክፋል ናይ ምዕራፍ 2 ሒዘልኩም መፅየ ኣለኹ። ሰናይ ምክትታል። ሕጂ ነዚኣ እየ ዱፕሊኬት ጌርያ ዘለኹ። ንሕና ግን ኣብቲ ቁም ነገር ካልእ ክንፅሕፍ ከለና ብዙሕ ዶኩመንት ብዝደለናዮ ዓይነት ቋንቋ ክንፅሕፍ ከለና ብዙሕ ክንፅሕፍ ንኽእል ኢና። ስለዚ ከመይ ጌርና ረኺብና ከመይ ጌርና ከዓ ንዕርዮ ማለት እዩ። ስለዚ ኣብዚኣ find ንመፅእ። Find ምስ ሃረምና ኣብዚ ክመፀልና እዩ። ኣብዚ ጨራ ትብል ንፅሕፍ መጀመርያ። ጨራ ክንደይ ከም ዘለዋ ረኺባተን። ኣብዚ ተበንያ እቲ ሪዛልት ኣርባዕተ ማች ረኺብካ ኣለኻ ኢላትኒ ማለት እዩ። ኣርባዕተ ማች ትገብራ ምስዛ ዝፀሓፍካያ ማለት እዩ። ስለዚ ጨራ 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 ዝብላ ብምልኣን እዚአን ስፐሊንግ ተጋግየን ኣለዋ። ክዕረየን ደልየ። ብዙሕ እዩ እቲ ዶኩመንት፣ በብሓደ ክለቕሞ ኣበይ ከም ዘለዋ ንባዕለን ክረኽበን ኣይክእልን እየ። ሕጂ ረኣይዎ ኣበይ ከም ዘላ እዚኣ ተርእየኒ ኣላ ማለት እዩ። ኣበነይቲ ፓራግራፍ ከም ዘላ ልክዕ ኣብዚ ምፅኣቶ ኣላ፣ ክንደይ ከምኣ ተረኺበን ከም ዘለዋ ማለት እዩ። ስለዚ ነዚአን ንብምሉአን ነዘን ዝረኸብክወን ከመይ ገይረ ይቕይረን? ናተን ስፐሊንግ ክንቅይሮ እንተ ደኣ ደሊና ማለት እዩ። ስለዚ ኣብዚኣ replace ትብል ዘላ ንሃርም። Find እታ ተረኺብናያ ዘለና ጨራ ትብል እያ። ነዛ ጨራ እዚኣ ጩራ ትብል ኢና ክንቅይራ ደሊና ዘለና ማለት እዩ። ብጩራ ትብልሲ ንብምሉኣ ክንትክኣ ደሊና ኣለና። ስለዚ ኣብዚኣ replace with ትብል ዘላ ጩራ ፅሒፍና ኣለና። ምናልባት ትግርኛ ስለ ዝኾነ ቦክስ ቦክስ ገይራቶ ኣላ፣ ግን ፅሒፋቶ ኣላ፣ ተረዲኣቶ ሒዛቶ ኣላ። Change ምስ በልክዋ ንብምሉኡ ክትቅይረለይ እያ ማለት እዩ። ስለዚ replace all ይብላ። ነዚኣ replace all ምስ በልክዋ ንብምልአን ጨራ ዘለዋ ብምልአን ጩራ ክትገብረን እያ ማለት እዩ። Select። ስለዚ ኣርባዕተ ኣለዋኻ፣ ንብምልአን ዲኻ ክትቅይረን ትደሊ ዘለኻ ኢላ ኣብዚ መጠንቀቕታ ሂባትኒ። ምኽንያቱ ከይደክም ሓንቲ ክልተ በይኑ ክቕይር ይኽእል እየ። ቅድሚኣ ብምልአን ቅድሚ ምቕያርና ሓንቲ ምቕያር ክርእየኩም። Replace እብላ። እዛ replace እዚኣ ሓንቲ እያ። Replace all ከዓ ንብምልአን እያ። Replace ጥራይ እንድሕር ኢለያ እታ ናተይ ካርሰር መጀመርያ ነዚኣ ጥራይ ክትቅይረለያ። ነዚኣ ጸሊማታ ዘላ ነዚኣ ቀዳመይቲ ንዓ ጥራይ ክትቅይረለያ። Replace all ኢለያ ስለ ዝጸናሕኩ ኣቐዲማ ቀይራቶ ኣላ። መሊስና ክንቅይራ ኢና። Find ጩራ፣ እዚኣ ጩራ ዘላ ቀይራታ ማለት እዩ። ዓንቶ yes ኣይበልኳን ግን ቀይራቶ። ስለዚ ንሓንቲ ክንቅይር እንተ ደኣ ደሊና ሓንቲ ክንቅይር ንኽእል ኢና። ኣብዚኣ ጩራ ጩራ ጌርናዮ ኣለና። ረኺባትልና ኣላ። ኣብዚኣ ንሃርም ንዓ ጥራይ ንሓንቲ ክንቅይር እንተ ደኣ ደሊና ማለት እዩ። ሽዑ ኣብዚኣ replace መጺና replace ንብላ። ሓንቲ replace እንድሕር ኢልናያ ኣብዚ ጨ ክንገብራ ኣለና። ጩ ገዲፍና ራ ጥራይ ጌርናያ ኣለና። ብራ replace ግበርያ ነዚኣ ትተክእያ ኣለና ኣለና replace ክትገብርያ ማለት እዩ። ስለዚ replace ነታ ቀዳመይቲ ጌራታ ኣላ ማለት እዩ። በብሓደ ክንገብራ እንተ ደኣ ደሊና ነዚኣ ካልኣይቲ ኸ replace ትደሊ ዲኻ ኢላትኒ። እወ እንተ ኢለያ ቀይራታ። ነዚኣ ሳልሰይቲ እውን ንባዕላ ቀይራታ። ሕጂ ኣርባዕቲኤን ቀይራተን ኣላ ማለት እዩ። ሕጂ ተመሊስና እንተ ደኣ ርኢናየን ንብምልአን ራ ጥራይ ገይራተን። ስለዚ በብሓደ ክንቅይሮ ንኽእል ኢና፣ ንብምሉእ ከዓ ብሓንሳብ ክንቅይሮ ንኽእል ኢና ማለት እዩ። ስለዚ ኣብዚኣ ፋይንድ መፂና፣ መጀመርያ ፋይንድ፣ ኣብዚኣ ፋይንድ ራ ክንብላ ኢና። ራ ኢልና ኣለና። ራ ረኺብካ ኣለኻ ብዙሕ ኢላትኒ። ሕጂ ረኣይዎ፣ ራ ብዙሕ እዩ ተረኺቡ፣ ሓንቲ ስለ ዝኾነት ማለት እዩ። ስለዚ ኣቐዲምና ንብምሉእ መታን ከይትቕይሮ ነዚኣ ራ ዘላ ስፐሊን ኣጋጊና ክንፅሕፋ ኢና መጀመርያ ማለት እዩ። እዚ ኣቋሪፅና፣ እዚኣ ጨ ጌርና ኣለና። ጨራ ዘላ ጩራ ግበርያ ክንብላ ኢና ማለት እዩ። ሕጂ ኣብዚ ፋይንድ ንብላ፣ ኣብዚ ጨራ። ሓንቲ ጥራይ ፅሒፈ ፀኒሐ፣ ንምልአን ክፅሕፈን ነይሩኒ። እተን ጨራ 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 ዘለዋ ሕጂ ንብምልአን ፋይንድ ክትገብረን እያ ማለት እዩ። ኣርባዕተ ፋይንድ ክትገብር እያ። ጨራ ክብላ እሞ እዛ ኣርባዕተ ረኺባትለይ ኣላ። ኣርባዕቲአን ብሓንሳብ ጩራ ግበርየን ኢለ ሕጂ ክሳይ ገብራ እያ ማለት እዩ። እዚኣ እታ ፋይንድ እያ። ፋይንድ ዋት? ጨራ። ክቕይሮ ዝደለኹ ከዓ ጩራ። ጩራ ግበር የብላ ኣለኹ። ሪፕሌስ ኦል ክብላ እየ። ስለዚ ኣርባዕተ ረኺበ ኣለኹ። ኣርባዕቲኡ ዲኻ ክትቅይሮ ደሊኻ ኢላትኒ። የስ ብላ። ኣርባዕቲኡ ተቐይሩ ኣሎ። ኦኬ፣ ወዲእና ኣለና። ንብምሉኡ ጩራ ጌራቶ ሕጂ ነዚ ማለት እዩ። ነዚኣ ጩራ ጌራታ፣ ጩራ ጌራታ፣ ጩራ ጌራታ፣ ንብምልአን ጩራ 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 ጌራተን ማለት እዩ። ስለዚ ተደለና ሓንቲ ፊደል ክንቅይር ንኽእል ኢና፣ ብቃላት እውን ክንቅይሮ ንኽእል ኢና። እዚኣ ጩራ ጥራሕ ክንቅይር ፀኒሕና ምሽ? ጩራ ፍልጠት ብምልእታ ክንቅይራ ንኽእል ኢና። ነዚኣ ማለት እዩ። ነዚኣ ጩራ ፍልጠት ፋይንድ ግበርያ ንብላ መጀመርያ። ጩራ ፍልጠት ፋይንድ ጌራታ ኣላ። ኣፀሊመ ፋይንድ ስለ ዝበልኳ ቀጥታ ረኺባታ። ኣብ ክንዲ ፋይንድ ምስ በልኩ ፅሕፍ ኣፀልም ኣቢለ ንዓኣ ሰሌክት ገይረ ፋይንድ ምስ በልኳ ረኺባታ። ኣርባዕተ ረኺባ ማለት እዩ። ነዛ ጩራ ደላ፣ ጩራ ፍልጠት ደላ መደብ ፍልጠት እንድሕር ቀይርያ ክብላ ኮይነ ኣብዚ ከዓ ሪፕሌስ ክብላ እያ ማለት እዩ። ሪፕሌስ እንታይ ደሊኻ ኢላትኒ ኣላ። መደብ፣ መደብ ፍልጠት፣ መደብ ምዝንጋዕ ግበርዮ ነዚ ጩራ ፍልጠት ዘሎ ኢለ ኣለኹ። ሪፕሌስ ኦል ክብላ ክትቅይሮ እያ ማለት እዩ። ኣርባዕተ ረኺበልካ ክትቅይሮ ትደሊ ዲኻ ኢላትኒ፣ ቀይሮ ኢለያ ወዲእና ኣለና ማለት እዩ። ራዮ ነዚ ጩራ ፍልጠት ዝፀንሐ መደብ ምዝንጋዕ ገይራ። ስለዚ እቲ ዶኩመንት ክንዲ ምንታይ ፅሒፍና ኣለና ብዘየገድስ ክንቅይሮ እንተ ደኣ ደሊና፣ ንኣብነት ክነመሓይሾ ንደሊ ሰንተንስ ሙሉእ ከምዚ፣ ሙሉእ ሰንተንስ እውን ክሳብ ኣርባዕተ ነጥቢ ዝበፅሕ ወይ ከዓ ክሳብ ፉል ስቶፕ ዝበፅሕ ማለት እዩ። ንዓኣ ክንቅይራ እንተደሊና እውን ብከምኡ መደብ ኣብ ብምሉእ የእቲናያ ዘለና ብጌጋ ሓሳብ ንዓኣ እንድሕር ክንሪኣ ክንቅይራ ደሊና ኮይና ብካልእ ብከምዚ መንገዲ ጌርና ክንቅይራ ንኽእል ኢና ማለት እዩ። ስለዚ ናይ ሎማዓንቲ ዝነበረት ትምህርትና እዚኣ እያ። ከመይ ጌርና ፋይንድ ንገብሮ ብዝቐለለ መንገዲ ካብ በብሓደ ክንለቕሞ ብዙሕ ግዜ ንወስድ፣ ብሓደ ግዜ ከመይ ጌርና ክንቅይሮ ንኽእል ንሓደ ሓሳብ ይኹን ንሓደ ቃል ይኹን ንሓደ ፅሑፍ ዝኾነ ዓይነት ፅሑፍ፣ ፊደል ማለት እዩ። ባዚ ቃል ወይ ፊደል ማለት እዩ። ስለዚ ናይ ሎማዓንቲ እዚኣ ነይራ። ኣብ ዝመፅእ ሳልሳይ ክፋል ብሰላም የራኽበና። ሰሰናዩ።